ብባሕሪ ታንከኛ፣ ብመሬት ባሕረኛ። ያ ማህቡ፣ ነዚ ክብሪ ዘለዎ ደርፊ ኣለይከላ ብቴስታን ውስጥን እኮ ገማጢልካዮ ወላሂ። እንታይ ኮይነ እየ ዝግልምጦ? ዘይትፈልጦ ተኾይንካ ንገረኒ ዘይትብለኒ። ንገረኒ ምባልስ እንታይ ነውሪ ዶ ኣለዎ? ተሓተኒ፣ እ? ኣነ ኸኣ ነግረካ። ንስኻ ኸኣ ማዕረ ማዕረ ሽዑ ትደርፍ። ዔብ ዓለይክ ያ ተይቲ፣ ንስኻስ ንዓይ ኢኻ ትነግረኒ? እነግረካ እዎ። ገና፣ ገና፣ ገና እኮ ኢኻ ዘለኻ። ስምዓኒ፣ ንዕቀት ንደቂ ሰባት ከም ተውድቕ ከ ትፈልጥ ዶ? ያ ቴቴ፣ ንስኻ ክትነግረኒ ዘይኮነሲ፣ ሓንጎለይ ገምጢልካ ምሳኻ ክሰርዓኒ ኢኻ ደሊኻ። ፈቲኑ፣ ጽቡቕ ዲኻ ዘለኻ? ግናሲ? ግናሲ? ለለ፣ ጽቡቕ ተሃልዩስ ከመይ ጌራ ግናሲ ትኣቱ? እ? ኣይተማሃረ እንተኾይኑ፣ ካብታ ተተማሃር ዘይትብልዮ። እታ ደርፊ ብልክዕ ኣየምጻእካያ። ብመሬት ታንከኛ፣ ብባሕሪ ባሕረኛ እያ ትብል። ሹፍ ያ ለማል፣ እዚ ኢና ዝበልና። እቲ ባሕረኛ እንታይ ክገብር እዩ ናብ መሬት ዝመጽእ? ወዲ ታንከኛ እንታይ ክገብር እዩ ናብ ባሕሪ ዝኣቱ? ዑስማን፣ ገና ገና ኢኻ ዘለኻ። እስኪ ሕራይ ክነግረካ፣ ተጋደልቲሲ ብኸመይ ይከኣሉ ተባሂሎም? ኦስ ሕራይ ንገረና። ተጋደልቲ ነቲ ዘይከኣል ስለ ዝኸኣሉ፣ ይከኣሉ ተባሂሎም። ሰማዕ ኣለኻ? ብመሬት ታንከኛ፣ ብባሕሪ ባሕረኛ። እዚ ደኣ ወላ ናይ ደርጊ ወተሃደራት እኮ እዮም ዝኽእሉ። ተሲለ ክርስቶስ። ብመሬት ባሕረኛ፣ ብባሕሪ ታንከኛ፣ ብመሬት ባሕረኛ፣ ብባሕሪ በቃ፣ እ? እዛ ገዛሲ ካብ ቤት ቁርሲ ናብ እንዳ ትልሂትን ዕብዳንን ቀይርኩማ። እዚ ደርፊ እዚሲ ናይ ዕቡዳት እዩ። ትደግማ ዲኻ? እ? ዋ፣ ኣንታ ስቕ ዲኻ ትብል ንስኻ መልሰሉ እባ። ያ ዓመና፣ ንዓኻ እባ ይዛረበካ ዘሎ ንስኻ መልሰሉ እምበር ያኺ። ናብ ክንዳይ ኮይንካ እምበር ተዓልያ ሰበብ ትብሎ። ኣነስ ኣብዚ ትካል ኣይትድረፍ እምበር፣ እዚ ደርፊ ናይ ዕብዳን ዝብል ወፂኒ። ኣምን ኣጆኻ፣ ኣጆኻ። ጨርቃን እኮ። ስማዕ እሞ፣ እዛ ብባሕሪ ታንከኛ፣ ብመሬት ከኣ ባሕረኛ ትብል ደርፊ እንታይ መዘከርታ ኣለካ? ኪዲ በሊ፣ በል ብሰማይ፣ ኣጋርና ከኣ ወስኸላ፣ ጽቡቅ ጌርካ ገምጥሎ፣ እንታ ግምጥል ጓይ። ዓምና፣ ተተቐደም ከይመስለካ። ከምዚ ዝበልካዮ ምስ በልናዮ ዝበለና እኳዕ ዘይሰማዕካዮ። ዝነዓቅዎ ጥነሰኒ ዲኽን ትብላ? ዓቕሊ ጥራይ ግበራ። በብሓደ ንኩላትኩም ብሓንጎለይ ገይረ ከጥንሰካ። ኦ፣ በሊ ክደነና። እ? ኣበይ ደኣ ኣለዋ እተን ካልኦት ከ? እዋ፣ እተን ኣዋልድ ደኣ ኣብዚ ድየን ዘለዋ። ምስአን እኳ እየ ጸኒሐ። ኣብ ውሽጢ ደኣ እንታይ ይገብራ ኣለዋ? ኣይዋ ዓምና፣ ምስ ሚካኤል ኣብ ጸኒሐን ላኪን ውሽጢ ኣትየን ኣለዋ። ከየጥንሰን ከኣ። ዓምና፣ ብዛዕባ ፈንቅል እኳ እየን ዝዘራረባ ዘለዋ። ዓምና ይምጻእ እሞ ከም ናይ ዓሚ፣ ኣብ ባጽዕ ኣዛውረና ክብሉ እየን ክብላ ጸኒሐን። እ? እንታይ? እዚኣ ብፍጹም ኣይውዕላን። ዓሚ ዘውጻኽዎ ወጻኢታት ከማን ክሳብ ሕጂ ኣይተመልሰን። ኣምናረ፣ ሕጂ ኸኣ ንለለ ኮሪኸ። ትኾሪ፣ ዋላ ኣፍንጫ ትንከስ። እዚ በዓል እዚ እኮ ንኹላትና እዩ ማዕረ ዝብጽሓና። ወለዳ እውን እንተሞቱሲ፣ እዚ ሓለፋ ኩሎም ዝስማዕ መሲልዎም። ያ ዓምና፣ ማለት ያኸ፣ ንኹላትና ማዕረ ዝብጽሓና እንድሕር ኮይኑሲ፣ እንታይ ደኣ የልኹላን ትብል ያኸ? ማለት ያ ዓሙ ያኸ። ኣልቃን መቕቱል ይብሉ ያኸ። ምሽ ንዓመታ ባጽዕ ክንሕልፎ ኢልካ ንዓምና? ዋ፣ ረሲዕካዮ ኢኻ። እበል፣ ንኹሉ ወጻኢታት ባዕለይ ከውጽኦ ኢለኩም። ያ ቴቴ፣ ያ ሰብኣይ፣ ጀማዓ። ሕራይ። ዎ፣ ንስኻትኩም ገለ ከተምጽኡ ኢኹም። እዚ ኸዓ መጺኡ። ኤይ፣ ደሓን ደኣ፣ ደሓን ዲኻ? ኦፍ፣ ኦፍ። ኣይ፣ እዛ ደም እንድያ ቁሩብ ሓፊላሲ፣ ኣነ ኸዓ የውርዳ ኣለኹ። ጽቡቅ ጌርካ እምበር። እሞ ብኻ ምሳና ጅም ጀሚርካ? ኣበይ እሞ? በዓል መስፍን ዶ የለውን? እቲ ስብሕናሲ ብጅም፣ እ? ነጉድሎ እንተበልኮስ ኣይፋሉን፣ እ? ብጅን ደኣ ነጉድሎ ኢሎም መገዲ ጸጋም ይመርሑ። ናይ መስፍንስ ንበይኑ እዩ። ዘኪርካዮ ዶ ኣለኻ? እንታይ እዚ? ዋ፣ ፈንቅል እኮ ኣትዩ። ድርግም ይበል። ይሞት ኣቶ ኸዋላ ደቕደቕ። እ? ከም ቀደሙ ኸዓ ኣትዩ ይወጽእ። ዋ፣ ዓሚ ተባባጻዕናዮ ረሲዕካ? እዋይ፣ ኣንታ እንታይ እየ ዝገብሮ ኣነ? ካብ ደም ብዝሒ ሃዲመ ተበልኩሲ፣ ካሎስትሮል ከኣ በዚ መጺኻኒ። ኣንታ እንታይ ገይረኩም እየ ዘይትምሕሩ? ናይ ብልብኻ ዲኻ ትዛረብ ዘለኻ? እንታይ ልቢ ኣለኒ? ልቢ ተዝህልወኒ ደኣ፣ እዚ መዓስከ ገንዘብካ ኣምጻዮ ዝሮ በትኖ ጓሓፎ ትብሉኒ ኣለኹም። በዚ ዝርእየካ ዘለኹ ልቢ ጥራይ ዘይኮነ ርእሲ እውን የለን። ባዕልኻ ዓሚ ረዲኻ ፈቲኻ ዝተመባጻዕካዮ ስለ ዘዘኻኸርናካስ እንታይ በዲልና? ደሓር ከኣ ንበይንኻ መዓስ ኮንካ? ኣነ፣ ደቅኻ፣ ዋላ እቲ ኣባት ነብስኻ ከማን ከይተረፈ እዩ ተማባጺዑ። እቲ ኣርዮስ እውን ተማባጺዑ እዩ? ይህናይ ደኣ። ንዓናይ ጥራይ ተመለስ ሕጂ። እንዳቆረስና ምስ ደቅኻ ንዘራረብ። ንዓናይ። ኦ፣ ደሓን፣ ደሓን። ንዓ ኺድ እሞ ንስኻ። ኣነ ቁሩብ ስራሕ ኣለኒ። ኣይዱንጊድ እየ፣ ክምለስ እየ። በቃ፣ ቀልጢፍካ ምጻእ። እምበኣር ንሱ ኸኣ ተማባጺዑ እዩ። ያ ሚካኤል፣ ሓወቦኺ መረር ወርሒ ጠማዕ፣ ጠማዕ፣ ጠማዕ እያ። ኣብ ቁም ነገር ይጠማዕ እምበር ንበዓል መስፍን ደኣ ክዘርወሎም ድዩ ዝውዕል? ገንዘብ በቃቕ መከራ ጽበየ እኳ እዩ ነገሩ። ንእከይ ነገር እምበር ንሰናይ ነገር ደኣ እንታይ ኢሎም ከውጽእዎ? ኣቦኺ ከም ሓወቦኺ ጠማዕ እዩ? ማለተይሲ ናይ ዓደት ይድቆ። ወሪድዎ። ብጀካ እዚ ካልኦት ሓወቦታተይ ኣእዳዎም ቁርጽ ኣቢሎም እዮም ዝህቡ። እሞ ንኽልተ ሰባት ጥራይ እዮም ዝህቡ ማለት እዩ? ኣንቲ ተመልክተ። እዋ፣ እታ ሓንቲ ኢዱ ቆሪጹ ነቲ ሓደ ተሂቦስ፣ እታ ሓንቲ ኢዱ ኸኣ ነቲ ሓደ ክህቦ። ንኽልተ ሰባት ጥራይ እዮም ዝህቡ። ተተ፣ ኣእዳዎም ቆሪጾም ዝህቡ ክትብለካ ከላሲ፣ ጠማዕ ዘይኮነስ ለጋስ ንምባል እያ። ኣሃ፣ ከም መብሬ ማለት ድዩ? መብሬ። ኣህለ። መብሬ። መብሬ። እንዳዘከርና። ደሓን ዲኹም ደኣ? መብሬ፣ እንዳዘከርናካ መጺእካ መብራህቲ ሓወይ። ኣነ እውን ስለ ዝዘከርኩኹም እየ መጺአ። ንስኻ ካብ ምንታይ ደኣ ዘኪርካና? ኣንታ ንስኹም ከ ከም ዓምኹም ዲኹም? ብዛዕባ ዓሚ ኣብ ባጽዕ ዝተማባጻዕናዮ ረሲዕኩሞ? ዋ፣ ኣይረሳዕናዮን። ሰራሓ እያ መብሬ፣ ብዛዕባ ናይ ባጽዕ እናተዘራረብና ከለናሲ ጠበሽ ኢልካ መጺኻ። እሞ ሓንጣል ደኣ ብኸምኡ እዩ ዝሃድም ነይሩ። ኣነ ኸኣ ከይተረድኣኒ ኣቸላተርኡ ረጊጸ ናህሪ ወሲኸሉ። እንታይ ደኣ ኢልካ? ደሓን ልቢ ገይሩ ንሰማእታት ባጽዕ ክነግድ እየ እንተ ኢሉ፣ ግርም። ኖኖ በሃላይ እንተኾይኑ ግን፣ ማፊ ሙሽክላ ብል ዑስማን፣ መብጽዓና ኣብ ቦትኡ እዩ ዘሎ። ብዛዕባ ገንዘብ ተኾይንኩም ከኣ ጸገም የለን፣ ባዕለይ ክሽፍኖ እየ። ኣሰይ፣ ኣሰይ መብራህቲ ሓወይ። ሰማእታት ባጽዕ ከኣ ናብ ኣምላኾም ጸሎቶም ኣዕሪጎም፣ ነቲ ዘውጻእካዮ ወጻኢታት ብምሉኡ ብዕጽፍን ድርብን ገይሮም ከም ዝውስኸካ ክገብሩ እዮም። ኣነ ግን እዚ ወጻኢታት በይኑ መብሬ ክሽፍኖ ኣይሰማማዕን እየ። ዋ፣ ንዓና ከኣ ብዓስቢ ክኾነና። ሓቂ ኣላ ኣዙ። ንሕና እውን እኮ ተመባጺዕና ነይርና ኢና። እወ፣ ኩላትና በብዓቕምና ከነዋጽእ ተመባጺዕና ነይርና ኢና። ላ፣ ላ፣ ኣበደን። ኣወል ለማለም ንስኺ ክርኢ ከለኺ ንግደት ናትኪ እዩ። ንሕና ኢና ነዋጽእ እምበር ንስኺ ትዋጽኢ ዲኺ? ኣይዋ፣ ከመይ እያ ስለማለም? ኣብዚኣ ግን ሓንቲ ሕቶ ኣላትኒ። ዓምናስ ተመባጺዕና ነይሩ፣ ናይ ኣውቶቡስን ናይ ሆቴልን። እዚ ከ መን ክኸፍሎ እዩ? ኣነ። እሰይ። መን ኢኹም ዝብለካ? ናይቶም ሰራሕተኛታት እናሕረቐንስ ንሱ እቲ መብራህቱ እምበር። ኣየብርሃልኩም ከኣ እብለካ። ኣይተኸ፣ ኣነ ደኣ እንታይ ገይረ? ግስ! ድሁል፣ ድሁል፣ ድሁል። ዘይከማይ ሕማቕ። ንመን ኢኻ ኣንታ? ባዕልኻ ትፈልጥ። ሰይጣን ይፈንቁልኩም እምበሪ፣ ናይ ዓሚ እንዳሕዘነኒ ስለ ዝበልካ ምሳኻትኩም ንባጽዕ ክኸይድ። እንታይ ማለትካ? እንታይ ኢልካ? ተዋጽእ ዲኻ ክትብለኒ? ድሕሪ ሕጂ እሞ ብዛዕባ እዛ ጉዳይ እዚኣ ልዕለለይ። እንታይ ክትገብረኒ? ጉንዲ እዝንኻ ለኺዐ፣ ካልኣይቲ ዓይንኻ ኣንጢቖ፣ ምርኩስ ዓይነ ስውራነት ሕዘካ። ሓንጣል ኣነ ዶ? ንመን ኢኻ ኣንታ? ንዓኻ ደኣ እንታይ ኢኻ ክትገብር? እንተ ጸንኪራ ደኣ ሰብ ጠላም ረጋጺ ማኣዱ እናደረፍኩ ንገዛ ይኸይድ። ኣይትቐይራ። እታ ዝሓሰብካያ እባ ግበራ። ክንቲት። ከመይ ኢለ ክገብራ? እታ በትሪ ናይ ዓይነ ስውራን ዘይገዛእኽዋ ገዛይ ከመይ ገይረ ክኸይድ? ኪድ፣ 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 ኪድ። ስኑፍ። ባዕ፣ በል ጽናሕ። ኣብኣ ጽናሕ እብለካ ኣለኹ። ንምናልባት ኢለ እታ በትሪ ዓይነ ስውራን ሒዘያ ክመጽእኒ ኣብኣ ምስ መሬት ክሓወሰካ እብለካ ኣለኹ። ንመን ኢኻ እታ? ሓቅኹም፣ ናይ ብሓቂ መስፍን ሓሊፉካ ነዚ ዘይረኣኻ። እዚስ ኣበይ ይርከብ? ናይ ብሓቂ ሕማቕ ሰብ እኮ ብኹሉ እዩ ሕማቕ። ኣነስ ኣይመስለንን። ንፉዕ እዩ ብኹሉ ንፉዕ እምበር፣ ሓደ ሰብ ብኹሉ ሕማቕ ክኸውን ኣይትጽበዮን ኢኻ። ኩላትና እኮ ትዕበ ትንኣስ ኣበር ኣይሰኣነናን እዩ። ኣንታ ንሕና ነንእሽተይ ኣበር ክህልወና ናይ ግድን እዩ። ኣንታ እዚ ስኒ መስአ እኮ ንእሽተይ፣ ንእሽተይ፣ ንእሽተይ ጽብቕቲ እኳ እዩ ዘይብሉ። ኣንታ እንታይ ኢኹም ነዚ ተመን ተገዲስኩምሉ ሞይትኩም? ከምቲ ሓንቲ ዝመሽመሸት ኮሚደረ ንኻሴታ ሙሉእ ትልክም፣ ነዛ ጽብቕቲ ዑደትና ኸኣ ልክም መበላ ነይሩ። እንቋዕ እባ ተረፈ። ዋ። ያ ጀማዓ ተገሪምኩም ኣለኹም። ያሬት ኣሲርና ጨዊና ኣምጺእናዮ ወላሂ። እውይ፣ እንታይ ገበርናካ ወደይ? እንቋዕ እባ ኣይተማላእናዮ። ማልኩም ያ ሸባብ ያኺ። ከምቲ ናይ ሓደ ግዜ ኣብቲ ባሕሪ ርኢኹም ኣለኹም፣ ኣብቲ ናይ በርጉሱም እጥልቕ፣ እጥልቕ፣ እጥልቕ ተነብሮ ርኢኻ ኣለኻ? ኣይደግምን እየ፣ ኣይደግምን እየ፣ ኣይደግምን እየ በበልናያ ነርና። ሕጂ ኸ ምጥሓል ኣላ ድያ? ኣለዎ፣ ንሳ ደኣ ማጨሎት እንድያ። ዋይ፣ ወሓቅኹም። ንዓምና ምስ ኣጥለቕናዮ በብመስፍን ኣይታለልን እየ ኢሉ ነይሩ እዩ። እሞ ተበልኩ። መዓስ እሞ ካብ ናይ መስፍን ምትላል ኣዕሪፍካ? ዋው! እዚኣ ካበይ ኣላ? ኣነ ሓስፍስፍ ኣቢለ ኣብቲ ባሕሪ ከእትወልኩም ድየ? ንስኹም ከኣ ርእሱ ጸጥ ኣቢልኩም ኣነብሩ። ሕራይ። እምበኣር ከተጥልቑኒ ኢኹም። ኣትስታ፣ ኣትስታ፣ ደው ኣብላ፣ ደው ኣብላ። ኣነ ዋላ ኣብዚኣ ትኹን በግረይ ክምለስ እየ። ኣውርዳ። ኣንታ ኣውርዳ እብለካ ኣለኹ። ግደ፣ ግደ፣ ኣነ ብፍሪስቱላ ክዘለ። ደሓር ሞይቱ ክትብል ኢኻ። ደሓን፣ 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 ሓንጣል ኣጆኻ። እቲኣ ኣብ ሓድሽ ዓመት ጥራይ እያ ዘላ። ኣብ ፈንቅል የላ። እሞ ኣነ እስኻ ትዋሕሰኒ ተኾንካ እምበር እዞም ቆልዑ ጨካናት እዮም። ኣይኣምኖምን እየ ኣነ፣ ኣይኣምኖምን። እወ፣ ዋሕሰካ። መሓሪ እስኪ። ስጋ ኣሕዋት። ኖ፣ ኖ፣ ስጋ ስዋኣት በል። ስጋ ስዋኣት። ሕጂ ኣሚነ ቀሲነ። ኣውቲስታ! ኣንታ ክንደይ ፈዘዝ፣ ክንደይ ፈዘዝ፣ ፈዘዝ ይብል ኢታ። ያላ እባ ደርግመላ፣ ሸውዓተ ማርሺ ደርግመላ። የዋዕኻ ነዚ ዘይረኣኻ፣ የዋዕኻ ነዚ ዘይረኣኻ። እንታይ ደኣ ስቕ ኢልኩም? ንዙረት ምስታ ዝፈትዋ ጓል፣ ተበገስና ጉዕዞ ምስቲ ጥዑም ዕላል። ምጽዋዕ ንዙረት ምስታ ዝፈትዋ ጓል፣ ተበገስና ጉዕዞ ምስቲ ጥዑም ዕላል። ሽግር ናይ ዓርቢ ረቡዕ ነፋሲት እምባትካላ ዝነበርናያ መኪና ብጊንዳዕ ኣቢላ ደንጎሎ ማይ ኣጣል ሕክም ብሎ ገይራ ኣተና ምጽዋዕ ገፊሕ ሰፊሕ ባሕራ። ስምዕኒ ባለለ፣ ክሓተኪ ይብል እሞ ኩሉ ግዜ እርስዖ። እቲ ሓደ ግዜ እኳ ካብ ደገ መጺኡ ክሕግዘኪ እየ ዝበለኪ ወድስ ደሃይ ይገብረልኪ ኣሎ ዶ? ኣላ፣ እቲ ዓመት ዓመት እየ ዝመጽእ ኣብ በዓል ፈንቅል ዝበለና ድዩ? እቲ መዓልቲ ዝኽሪ ፈንቅል ንኽልተ ደቂ ስውኣት ብናቱ ወጻኢታት ዘመርዓወ እዩ ምሾ? በቃ፣ እወ ንሱ። ኣሎ ዶ? ከመይ ለባም ሰብ መሲሉኩም። ኣብቲ ዝቕመጦ ዓዲ ንብዙሓት ኤርትራውያን ኣኪቡ በብግሩፕ ኮይኖም ንደቂ ስውኣት ወርሓዊ ከም ዝሰዱሎም እዩ ዝገብር። እሞ ንስኺ ሰይቲ ስውእን ደቂ ስውኣትን ዲኺ ተዕብዪ ዘለኺ? ይሕግዘኪ ዶ ንዓኺ ኸ? ክንደይ እኳ። ምስ ካልኦት ኤርትራውያን ኮይኑ ወርሒ ወርሒ ይሰደለይ ነይሩ። ሽዱሽተ ወርሒ ገብር ግን እንታይ ከም ዝኾነ ደሃይ ኣጥፊኡ። ኣቲ ክንደይ ክነፍዕ እዩ? ወርሒ ወርሒ ይሰደልኪ? ዋይ ንስኺ ኸኣ። ሳልኦም እየ ደቀይ ዘዕብን ዘምህርን ዘለኹ እምበር ደሞዝ ናይ ሓንጣል ደኣ ንገዛ ክራይ እኳ ዘይሽፍና። ያ ለማለም፣ 6 ወርሒ ሙሉእ ደኣ እሞ ደሓን ድዩ? እንታይ ኮይኑ ደሃይ ኣጥፊኡ? እንድዒ፣ ወደይ ኣብዚ ዓመት እዚ ብፋርማሲስት ክምረቕ እዩ እሞ፣ ሎምስ ደሞዝ ክጅምር እዩ፣ ከብርየኩም እዩ ምስ በልክዎ ብጣዕሚ እዩ ተሓጒሱ ነይሩ። ብድሕሪኣ ግን ደሃይ ኣጥፊኡ። እሞ ክምረቕ እዩ ተበልክዮሲ፣ ከምዚ ንዓይ ኣሞይ ጌራ ትምርቐኒ ምሽ ኣሎ? ከምዚ ጌራ ትምርቐኒሲ፣ ትምህርትኻ ግለጸልካ ትብለኒ። ዓሻ። ከምኡ መሲልዎ። እሞ ዘይትድውልሉ እንተኾንኪ? እታ ናይ ቀደም ቁጽሩ ቀይርዋ ግዲ ኮይኑስ ኣይትሰርሕን እያ ዘላ። እዋይ ናይ ሰብ ነገር። መመላእታ ትበሃል የብሉን። እዞም ናይ ደገ ክጠፍኡ እንተደልዮም ሞባይሎም ቅይር ኣቢሎም ህልም። እንተኾይኑ ኢና እሞ ጽቡቕ ዘይንሓስብ። ቀደም ከመና ገዲዶ ወዲ ዝሕግዛ ነይሩ። ክገድፎ ተደልዩ እኮ ሞባይሉ ምቕያር ኣየድልዮን እዩ። ወረ ንሱስ ከመይ ጥዑም ሰብ መሲልኩም። ኣነሲ እንድዒ ኣብቲ ወጻኢ ብዙሕ ሕማቕ ነገር ስለ ዝሰምዕሲ ገለ ኣጋጢምዎ ከይከውን ብጣዕሚ እየ ፈሪሐ ዘለኹ። ኖ፣ ኖ፣ ከምኡ ኣይትበሊ። ደሓር ከኣ ኣምላኽ ኣሎ እንዶ። ጸሎት ናይዞም ኩሎም ዝሕግዞም ዘሎ ንጹሃትከ ዋዛ ድዩ? ኣጆኺ። ካብ ማእሰርትን ሕማምን ሕማቕ ነገራትን ይሰውሮ እዩ ጸሎት። ኣውቲስታ ቢብ ኣቢልዋ። ንዑና፣ ንዑና። ባጽዕና ኣቲና ከኣ ብዓሳና ክንበልዕ። ዓምና፣ ዓምና። ኣውቲስታ ቢብ ኣቢላ ኣላ፣ ንዓና። ኣረ፣ ኣቦ። ባጽዕሲ ብመርከብ መጺኡኪ ወዲ ኤርትራ ሓሳብ ልቡ ሰሚራ። ቀትሪ ምድሪ ብመርከብ መጺኡኪ ሓይሊ ባሕሪ ፈጣን ጃልባ ገይሩ። ባጽዕሲ ብመርከብ መጺኡኪ ወዲ ኤርትራ ሓሳብ ልቡ ሰሚራ። ቀትሪ ምድሪ ብመርከብ መጺኡኪ ሓይሊ ባሕሪ ፈጣን ጃልባ ገይሩ። ዓረብ ኣርጊፉ ሰምሃር ሓሊፉ ትዕቡ ለይቲ ጥፍኣት ጸላእቲ ትዕቡ ምሸት ተላዕለ ሓየል ባጽዕ ዝብልዋ ታሪኽ ኣለዋ ባጽዕ ዝብልዋ ንስከ ተወከስዋ ጎልጎል ሰሊና ትመስክር ስዋ ኣለዋ። ኣውቲስታ ሓንሳብ ደው ኣብላ። እወ፣ መብጽዓና ካብዚኣ እያ ትጅምር። ሃየ ንውረድ፣ ንዕና። ሎሚ እንዶ፣ ሎሚ እንዶ፣ ሎሚ እንዶ፣ ሎሚ እንዶ። ኣታ ራእይዎም እንዶ እዚኣቶም። ናብዚኦም ክበጽሑና መጹስ ረጊጾሞም ምኸዱ። ወይለይ፣ ኣንታ ፍሬ ባይ፣ እዚ ዘረባ እዚስ ካብ ተቶ ወጺኡ? እቲ ዝተናዕቐ እምኒ ርእሰ መኣዝን ኮይኑ ዝብል መጽሓፍ እኮ ኣሎ። እዚኣቶም ሃብቶም ገንዘብን መኪናን ጥራይ እዩ። ናይ ተተ ሃብቲ ግና ልቦና እዩ። ኣይና ይበልጽ። ኣበይ ከ ክወዳደር ኢልካ ኢኻ? ዓመት ዓመት መጸ፣ ፈንቅል እናበልና ምሕምባስን ፍንጥራዕ ምባልን እምበር ትርጉም ናይ ፈንቅል ዘይንፈልጥ እኮ ብዙሓት ኢና። ኖ፣ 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 ኖ። ዘይምፍላጥ ዘይኮነ ዘይምግንዛብ እዩ። እሞ ኣብዚ እኮ ዝባን ስውኣት ሰማእታት ረጊጽና ኣይንሕለፍ ዝብል ታቤላ እዩ ክትከል ነይርዎ። ሓቀይ ዶ? ዋ፣ እንታይ ድዩ እዚ? ንኺድ ጥራይ ንሕና። ናይ ካልኦት ብዘየገድስ እቲ ንሕና ክንገብሮ ዝግባኣና ጥራይ ንግበር። ሎሚ እንዶ፣ ሎሚ እንዶ፣ ፋኑስ ብርኪ ሊሎ፣ ኣይትምለስ እንዶ፣ ሰማዕት ጅግና፣ ኣይትቕልቀል እንዶ። ዝኽሪ ኣለኒ ፋኑሰይ ንዓንዶ። ዋ! እንታይ ዝርኢ ዘለኹ መን ደኣ ኣሎ? መስፍን እየ፣ መስፍን ደላላይ። ዓምና፣ ተራ ኣባዚሖሞ ድዮም? ቤንግርና መጺኦም። እውይ፣ ዓምና፣ ሓሳዊ፣ ለኽባጥ፣ መደናገሪ ክንብሎ ጸኒሕናስ፣ ናብዚ ሓሊፍና ጸኒሑ። እወ፣ ናብራ ህይወት መሪርኒ፣ ከደናግርን ከታልልን ይኽእል እየ። ኣብ ሰማእታትና ግን ሕማቕ ኣይኮንኩን። ሳላ መን ዲና እዚ ናይ ናጽነት ኣየር እናስተንፈስና ብሰላም ንነብር ዘለና? እሞ እንታይ ደኣ ብሓደ ንኺድ እንተበልኩኻ ዝኣበኻኒ? እዚ እኮ ቱር ወይ ምዝንጋዕ ኣይኮነን። ዳንኬራ እናወቓዕኹ ሆይ ሆይ እናበልኩ ብጽብቕቲ ሚኒባስ ክጓዓዝ ስለ ዘይደለኹ፣ ከም ሰበይ ብኖርማል ኣውቶቡስ ተጓዒዘ እየ መጺአ። እዋይ ተኣምር! ኣንታ ብሰማእታት ዘይቅየር ሰብ ባ የለን። ዘይቅየር ሬሳ ወይ ግኡዝ ነገር ጥራይ እዩ። እዚኣቶም እኮ ልዕሊ ሰባት ትሕቲ መላእኽቲ እዮም። ኣነ ኸኣ ንሰባት እምበሪ ነዚኣቶም ከታልል ከዳናግር ድሌትን ዓቕምን የብለይን። ዓምና፣ በዚ ዝሪኦ ዘለኹ ምስ ተሰዋእካ ክምሕረካ እየ። መስዋእቲ ተረካባይ ምስ ሞትካ ደኣ በለኒ። ሕራይ እስኪ ኩሉ ገዲፍና ቁም ነገር ንዛረብ። ንኽትዘናግዑ ኢልኩም ከክንደይ ኣዋጺኹም መጺኹም? ሽዱሽቴና 6,000 ናቕፋ ኣዋጺና። ኣነን ሓንጣልን ሓ5,000 ኣዋጺና። ስለዚ ናተይ 5,000 ወሲኽኩም 21,000 ይኸውን ኣሎ እሞ፣ ነቲ ምዝንጋዕ ድርት ኣቢልና ካብዘን 21,000 ንደቂ ስውኣት ገለ ዕሽር ክንከፍል ኢና። እዋእ፣ ስለምንታይ? ነዞም ንነብሶም ከይተዘናግዑ ነዛ ዘይትድገም ህይወቶም በጃ ዝሓለፉልና፣ ንሕና ድማ ንደቆም ወይ ንስድራ ቤቶም ከነዘናግዖም እኳ ዋላ እንተዘይከኣልና፣ ንመነባበሪኦም ዝኸውን ገለ ዕሽር እንተኸፈልናሲ ሓላል እዩ። ኣሰይ! በዓል ቤተይን ስድራይን ዳርጋ ዘለዉ። ኣንታ ሰማእታትሲ ንናጽነት ጥራይ እባ ኣይኮኑን ኣምጺኦም። ዋላ ሓድሽ ኣተሓሳስባ እውን ኣምጺኦም እዮም። ካብዛ ናይ መስፍን ሓሳባት ሓደ ነገር ቅጅል ኢሉኒ። ኩላ ናብዚ ናይ ፈንቅል ንግደት ከተብዕል ኢላ ትመጽእ። ቅድሚ ባጽዕ ምእታዋ ካብቲ ክትዘናግዓሉ ኢላ ዝሓሰበት ዕሽር ኣውጺኣ ክትኣቱ፣ ማዕከን ሰማእታትና ነሰስን ትብል ሳንዱቕ ኣብዚኣ እንተኾነሲ ከመይ ጽቡቕ ነይሩ። ጽብቕቲ ሓሳብ። ከምቲ ኣብርሃም ሊንከን ኩሉ ከባቢኡ ተዘጽሪ ከተማ ምጸረየ ዝበሎ፣ ኩላና ድማ ኣብ ከባቢና ውላድ ስዉእ ወይ ድማ ስድራ ስዉእ ዘይብሉ ስለ ዘየለ። እወ ሓቅኺ፣ እቶም ህሉዋት ስለ ንበዝሕሲ ንኹላ ርኢኹም ኣብ ቦስቶ ምገበርናያ መረጋጋእናያ። ቁርኣን ከማን ያ ጀማዓት ልኬር ዘካት ክትህብ እንድሕር ኮንካ በቲ ብጥቓኻ ዘሎ ጽጉም ጀምር እዩ ዝብል። እወ፣ ካብ ሰማእታት ዝዓቢ ስለ ዘይብልና ዘካትን ዕሽር እንዳበልና ክንተሓጋገዝ እዩ ዘለና። በሉ ከምዛ መስፍን ዝገብራ ዝነበረ ገሌና ነጽሪ ገሌና ከኣኒ ማይ ነስቲ። ሰማእት ጅግና ኣይትቕልቀል እንዶ ዝኽሪ ኣለኒ ፋኑሰይ ንዓንዶ። ሰማእት ጅግና ሓወልቲ ልቢ ጻማ ደምካ ረኺቡ እዩ ዓስቢ። ዓደይ፣ ዓደይ ናፊቐያ ኤርትራ ዓደይ፣ ወናኒት ታሪኽን ክብርን፣ ወረጃት ህዝባ ለዋህን ጸዋርን። ኣነስ ኣይከኣልኩን ዓደይ ናፊቐ፣ ንስኻትኩም ከ? እታ ዓባይ ጋሽ ባርካ መሶብ ኤሪትራና፣ ኣከለ ጥዕምቲ ሃዘሞ ለምለምና፣ ስልምቲ ሰራየ ዓዲ ስገም ስርናይ፣ ዓደይ ናፊቐዮስ ንዕናይ ንዕናይ። ኣብ ጎልጎል ዓንሰባ ሰቲ ክንስነሴ፣ ሰንሒት ሰምሃር ደንከል ብፍቕሪ ሓምቢሰ፣ ኣብ ሓማሴን ጻዕዳ ፍቕሪ ተቋዲሰ፣ ማርያም ኣስመረይቲ ሰላም ግበርለይ ዓደይ ክምለስ። ኣብቲ ዘይትምኖ ወትሩ ናብዛ ዓይነይ፣ ወትሩ ናብዛ ዓይነይ፣ ኣብቲ ዘይትጽግብ ወትሩ ናብዛ ልበይ፣ ወትሩ ናብዛ ልበይ፣ ዓደይ ናፊቐኪ ቅጅል ናበልክኒ፣ በዚ ሕልሚ ለይቲ እንዳተረኣኽኒ፣ ኣይምሰልኪ ዓደይ ጥዕሙኒ ዘሎ፣ ደገይ ኣይትርኣይ ውሽጠይ ቆሲሉ። ዓዲ ፍቕሪ ስኒት ኩሉ ዝርከባ፣ ሃገረይ ሃገረይ፣ ጸባ ዝሕለባ ባሕሪ ዝሕዛባ ክልተ ወደባ፣ ሃገረይ ሃገረይ፣ ታሪኽ ዝድባባ፣ ኣሜሪካ ከይደ መዓስ ጥዒሙኒ፣ ካናዳ እውን ከይደ መዓስ ጥዒሙኒ፣ ኤውሮጳ ሰጊረ መዓስ ጥዒሙኒ፣ እስራኤል ተኸድኩ መዓስ ክብለኒ፣ ዓዲ ስኒት ፍቕሪ ኩሉ ዝርከባ፣ ሃገረይ፣ ሃገረይ፣ ጸባ ዝሕለባ ባሕሪ ዝሕዛባ ክልተ ወደባ። ሃገረይ፣ ሃገረይ፣ ታሪኽ ዝድባባ። ኣብ ኣውስትራልያ ኸይደ መዓስ ጥዒሙኒ ዓዲ ዓረብ። ለምለም። ጆሲ? ለምለም ከመይ? ኣቶ ጆሲ። ደሓን ዶ? ኣቶ ጆሲ ሓወይ፣ ከመይ ኣለኹም? ከመይ ኣለኹም? ከመይ ኣለኹም? ደሓን ዶ? ደሓን ዲኹም? ደሓን ኢና። ከመይ ኣለኹም? ከመይ ጥዕና? ኣቶ ጆሲ። ደሓን ዶ? ደሓን ዶ ኣለኹም? ከመይ ከ? ከመይ ኣለኹም? ጽቡቕ፣ ጽቡቕ፣ ደሓን ኢና መስገን። ከመይ ትኾኒ? ጽቡቕ፣ ደሓን። ስድራ ኩሉ? እግዚኣብሔር ይመስገን። ጽቡቕ፣ ጽቡቕ። ኣቶ ጆሲ ሓወይ፣ እንታይ ደኣ? ደሃይ ዶ ኣጥፊኤ? ደሃይ ኣጥፊእኩምዋ? ኣነ እውን ከምኡ እንዳበልኩ እየ። እዋይ፣ እምበር ዶ ብደሓንካ ኢኻ? ብደሓን እየ፣ ብደሓን እየ። ኣብቲ መጀመርያ ንኽልተ ወርሒ ገይሸ ነይረ ብስራሕ። ብድሕሪኡ ምስ ተመለስኩ እውን ቁሩብ ቢዚ ኮይነ። ባይዘወይ፣ ደሃይ ክገብረልኪ ነይርኒ። ይቕሬታ። ኣንታ ጆሲ፣ እሞ እንተኾንካ ቅድሚ ምምጻእካ እስኪ ድውል ኣቢልካ ክመጽእ እየ ዘይትብለኒ? ሰላም፣ ደሓን ዶ? ከመይ ከ? ደሓን ዶ? ደሓን ዶ? ደሓን ጸናሕኩም። ከመይ ከ? ደሓን ዶ? ደሓን ዶ ኣለኹም? ከመይ ጥዕና? ሰላም ድዩ? ከመይ ከ? ደሓን ዶ? ጽቡቕ፣ ደሓን ኢና። እሞ እንታ ጆሲ ሓወይ፣ እንተኾንካ ቅድሚ ምምጻእካስ ድውል ኣቢልካ ይመጽእ ኣለኹ ዘይትብለኒ? ኩላ እንዳተዘናጋዕት ኮን ሰብ ፈላሊ ኮይነ ጸኒሐ። ንሱ እሞ ፈሊጠ እየ ይመጽእ ኣለኹ ደይበልኩኺ። ሓደ ዓቢ ሳርፕራይዝ ስለ ዘለኒ። እዋይ፣ እዛ ናትኩም ሳርፕራይዝ እዚኣ። ኣንታ ጆሲ። ናይ ብልበ፣ ከምቲ ንስኹም ሕድሪ ሰማእታት ንምትግባር፣ መብጽዓኹም ንምሕዳስ፣ ናብዛ ወደባዊት ከተማ ባጽዕ ዓመት ዓመት ትመጹ፣ ኣነ እውን ኣብ ዝሃለኹ ሃልየ ደበኽ ክብል እየ ዝጽዕር። በዚ እየ ድማ ብዘይ ቆጸራ ከም ንራኸብ ተኣማመንኩ። ዓመት ዓመት ከም ትመጽእ እኳ እንተተኣማመንኩስ፣ ግን ምስቲ ጠፊእኩሞ ዝነበርኩም ከኣስ፣ ዋእ፣ ተጠራጢረ። መርሓባ፣ ኣታ በዓል መብጽዓ መጺኻ። ከመይ ኣለኻ? ሃየ፣ ሃየ፣ ሃየ። ከመይ ኣለኻ? ደሓን ዶ ኣለኹም? ደሓን ዶ ኣለኹም? ከመይ፣ ከመይ? ኣታ ጆሲ። ደሓን። ከመይ ኣለኹም ከ? ደሓን ዶ ኣለኹም? መቸም ኣነ ጥራይ ደይኮንኩ ሰብ መብጽዓሲ፣ ንስኹም እውን ሰብ መብጽዓ ኢኹም። ሰብ መብጽዓ እንተዘይትኾኑ እውን ኣብዚ ኣጋጣሚ እዚ ምተራኸብናን። ኩልና ኸኣ ቃልና ኣይዓጸፍናን። መብጽዓ መዓስ ጥለም ኮይኑ፣ መብጽዓ ከቢድ እንድዩ። ፕሮሚስ ኢዝ ዴብት ዲኹም ትብልዎ? እሞ ድማ ናይዚ ረዚን በዓል። ወይ፣ ረዚን ተበሎኻ። በሉ፣ እንቋዕ ተራኸብና እሞ፣ ምኽንያት መጥፍኤይ ክነግረኩም እየ። ንለምለም ድማ ዓቢ መሰሮ ዝፈጥር እዩ። ከመይ? ከመይ ዝብል ለባም። ሓቂ ዘረባ፣ ኣብቲ ፈለማ ለምለም ወደይ ፋርማሲ ክምረቕ እዩ ምስ በለትኒ፣ ዋላ እኳ ጻማ ጻዕራ ትርእየሉ ዘሐጉስ ኣጋጣሚ እንተኾነ፣ የግዳ ገለ ነገር ክገብር ኣለኒ ኢለ ፍጹም እየ ዘይደቀስኩ። ኢሂ፣ ከመይ? ሓደ ዓቢ ምስላ ኣሎ። ንሱ ኸኣ እንታይ እዩ? ኩሉ ግዜ ካብ ዓሳ ትበንሲ ኣጋፋ ዓሳ ርእየኒ። ናይ ብሓቂ ዓባይ ምስላ። ካብ ኩሉ ግዜ ኢድ ሰብ ምጽባይ ነብስኻ ምኽኣል ዝመስሎ የለን። ኤግዛክትሊ። ኣነ ድማ ነዛ ምስላ ብግብሪ ንምትግባር እየ ነቒለ። እዚ ማለት ምስቶም ምሳይ ዝቕመጡን ኣብ ዝተፈላለየ ዓድታት ዝቕመጡን ኤርትራውያን ብምልዛብ፣ ለምለም ዳግም ናባና ደይትርእየሉ መንገዲ ኣናድየ። ባህገይ፣ ጻዕሪ ኩልና ተሓዊስዎ ድማ ለምለም ፍታሕ ከም ትረክብ ገይረ ኣለኹ። ሃባ እሞ በስረና። እወ፣ ለምለም ወዳ ብፋርማሲ ተመሪቑ ኣብ ትሕቲ ሰብ ተቖጺሩ ካብ ዝሰርሕ፣ ንምንታይ ናቱ ፋርማሲ ብምውናን ንነብሱ፣ ንኣሕዋቱ፣ ነዲኡ፣ ብዓቢኡ ድማ ንሃገር ዘይከውን ኢለ። ነዚ ሓሳበይ ዝሰምዐ ሓደ ኣብ ዲሲ ዝቕመጥ ሓውና ድማ እንታይ ኢሉኒ መስለኩም? ጆሲ፣ እስኻ እኳ እዚ ሓሳብ ዘንቀልካሲ፣ ኣነ ድማ ሓደ ሓሳብ ኣለኒ ኢሉኒ። እሱ ኸኣ ኣብ ኣስመራ ናይ ኣቦይ ዝነበረት ፋርማሲ ኣላ። ኣብዚ ግዜ እዚ ድማ ተዓጽያ እያ ዘላ። ነዛ ፋርማሲ እዚኣ ከም ናቱ ብምውናን ንኽሰርሓላ ፈቒደሉ ኣለኹ። ክራይ ገዛ ድማ ነጻ ኢለ እየ። ኣንታ ክንደይ ትህወኹ ኢኹም? ኣወድእዎ እንዶ። እወ፣ ኣይወዳእኹን። ንሕና ድማ ኣብ ዝተፈላለየ ስቴትስ ንቕመጥ 50 ሰባት ብድምር ከ2,000 ዶላር ኣዋጺና፣ ነታ ዝተዓጽወት ፋርማሲ ንመዐደጊ ንብረት ዝኸውን ብድምር 100,000 ዶላር ኣዋጺና። ነዚ ድማ ሒዘዮ መጺአ ኣለኹ። እዚኣ እያ ኸኣ እታ ዓቢ ሳርፕራይዝ ኣለኒ ዝበልኩ። ኤኮ፣ ሕጂ እተን ዕልል ዝብላ ዕልል፣ እቶም ነጣቕዕ ድማ ነጣቕዕ። የቐንየለይ፣ የቐንየለይ ጆሲ ሓወይ። ውዕለትኩም ግና ከቢድኒ። ኣንቲ መርቕዮ እንዶ፣ መሪቕኪ እንዶ መረቓ ሃብዮ። ኣንታ መሳፍንቲ፣ እዚኣቶም ደኣ ኩሉ ሻዕ ምሩቓት እንድዮም። 50 ሰባት እስከ 2,000 ዲኹም ኣዋጺኹም? ልክዕ። ምናልባሽ እዚ ንለምለም ከቢድ ነገር ክመስል ይኽእል እዩ። ንዓና ግን ቬሪ ማይኖር ነገር። ሓደ ነገር ክብል ዝደሊ ግን፣ ገንዘብካ ይውሓድ ይብዛሕ፣ ሰናይ ነገር ትገብሮ እንተ ደኣ ኮይንካ፣ በቲ ጽድቂ፣ በቲ ድማ ናይ ሕልና ረብሓ ሒዝልካ እዩ ዝመጽእ። እታ 50 ኣራንሺ ንሓደ ሰብ ሸኸሙ፣ ን50 ሰባት ግና ግርምኦም ትበሃልሲ፣ ናይ ብሓቂ ጽቡቕ ጌርኩም ኢኹም ተጠቂምኩምላ። ዓይናይ ኮይኑ፣ ገንዘብ ስኳ ሰሪሕኻ ምለስ፣ እ? ብዓቢኡ እኳ ሰማእታትና ነታ ዘይትድገም ህይወቶም ዝወፈዩ፣ ንሕና ድማ ደቂ ኤረይ ጻዕዳ ኣብ ጎንኹም ኣለና። በሉ፣ እቶም ትሕምብሱ ሓምብሱ፣ እቶም ትዘናግዑ ተዘናግዑ። ኣነ እኳ ቅድም ኣቢለ ሓምቢሰ እንዴ፣ ኣብዚ ኣለኹ፣ ክጽበየኩም እየ። ምሳሕ ኸኣ ናባይ እያ። በሉ፣ ወፈያታት ይቕጽል ስለ ዘሎ፣ መሊሱ ንኽስስን ተኻይድ! ሃገረይ፣ ሃገረይ፣ ጸባ ዝሕለባ፣ ባሕሪ ዝሕዛባ፣ ክልተ ወደባ። ሃገረይ፣ ሃገረይ፣ ታሪኽ ዝድባባ። ኣሜሪካ ከይደ፣ መዓስ ጥዒሙኒ፣ ካናዳ እውን ከይደ፣ መዓስ ጥዒሙኒ፣ ኤውሮጳ ሰጊረ፣ መዓስ ጥዒሙኒ፣